ሰመረ። ሰላም ተኸታተልቲ ሲነማ ሰመረ፣ ከመይ ኣለኹም? ኣቐዲምና ብምኽንያት እዚ ዘለናዮ ቅንያት በዓል ናጽነት ንመላእ ህዝቢ ኤርትራ ኣብ ውሽጥን ወጻእን፣ ብፍላይ ድማ ንሓይልታት ምክልኻል ኤርትራ ርሑስ መበል 35 ዓመት መዓልቲ ናጽነትና እናበልና፣ ከም መቐጸልታ ናይቲ እነቕርበልኩም ዝተፈላለየ መደባት፣ ሕጂ ድማ ነዚ ዘለናዮ ቅንያት ምርኩስ ብምግባር፣ ነዚ ንፋስ ናጽነት ንኸነስተማቕር፣ ሓያል መስገደልን ገድልን ንዝሓለፉ ኣቦታት ዕላል ክነካይድ ኢና። መጀመርታ፣ ነዚ ንፋስ ናጽነት ንኸነስተማቕር ንዝሓለፍኩሞ ናይ ቃልሲ ታሪኽ ንኸተካፍሉና ፍቓደኛ ስለ ዝኾንኩም ብስመይን ብስም ተኸታተልቲ ሲነማ ሰመረን ብልቢ ከመስግነኩም ይፈቱ። ርሑስ በዓል ናጽነት ከኣ። ጽቡቕ፣ ከም መጀመሪ ክኾነና፣ ስምኩምን ድሕረ ባይታኹምን ምስ ተዓዘብቲ ክትላለዩልና። እወ፣ ካሕሳይ ገረዝግሄር እየ ዝበሃል። መቐጸልታ ሽመይ ኣብዚ ዓዲ ወዲ መድፍዕ። ወዲ መድፍዕ ሳጓ እያ። ሳጓ። ሕራይ። እዛ ሳጓ እዚኣ ብወለደይ እያ መጺኣ። እያ ቦታ። ሕጂ ኣተዓባብየይ ካብዛ ዓዲ ተወሊደ። ኣብ ዓዲ ንፋስ። እወ። ወለድኻ እንድሕሪ ዘይተሳንዮም ሓደጋ ኢኻ ትወድቕ። እወ። ኣብ 3 ዓመተይ ወለደይ ተፈላለዮም። እወ። ካብኡ ኣደይ ሒዛትኒ ኣስመራ ከይዳ። እወ። ዓባይ ኣስመራ። ኣስመራ ምስ ከደት ወዲ 4 ዓመት ምስ ኮንኩ ኣሞይ ወሲዳኒ ዓዳ ቤቱ። ጓሳ ኮይነ ዓብየ። ኣበይ? ኣብ ዓዳ ቤቱ። ዓዲ ኣቤቶ ጓሳ ኮይንኩም ዓቢኹም? እወ። እወ። ሕራይ። ድሕሪኡ ይነብር ወዲ 14 ምስ ኮንኩ ወዲ ሓትነይ ዓሰጉዶ ኣሎ እንዳ ሳሙና ሳፖኖ ፖፖያ ፖፖያ እዩ ዝበሃል። እቲ ናይ ስነይ ኮይኑ ፖፖያ እዩ። ኣብኡ ጀሚረ ስራሕ። ኣብኡ ስራሕ ጀሚረ። ወለድኻ እንድሕር ዘየዕብዮምኻ ኮንቱ ኢኻ። ጽልዋ ኣለዎ። ኣስመራ እናሰራሕኩ ሓደ መሓዛ ነይሩኒ። 4 ዓመት እየ ሰሪሐ። እቲ መሓዛይ እንታይ እዩ? ቀዳም ቀዳም እዩ ደሞዝ ነይሩ። እንታይ ይብል እቲ መሓዛይ? ቀዳም ምኸር፣ ሰንበት ስኸር፣ ሰኑይ ምኸር። ቀዳም ምኸር፣ ሰንበት ስኸር። ቀዳም ምኸር፣ ቀዳም ምኸር። ምኸር። ደሞዝ እየ። እወ፣ ቀዳም ምኸር። ሰንበት ከዓ ስኸር። ሰኑይ ከዓ ውፈር። ሰኑይ ከዓ ውፈር። እወ። እዚኣ ሒዘ። እወ። መሓዛ ማለት ስጋዕ ክንደይ ደጥቅዕ። ሰኑይ ሰኑይ ከብኩር ጀሚረ ጥልያን ቁሩብ ቋንቋ ተረዳዳእ ነይሮም ሰው ይደልየኒ ነይሩ። ግን ስራሕ ምስ ቦኸረ ከይደ ኢለ ወፅየ። ወፅየ ናበይ ኣትየ? ኣብ ሰኺርካ ምውዓል፣ ኣብ ዝመሰለካ ምሕላፍ። እወ። ካብኡ ሓደ ዓመት ገለ ምስ ገበርኩ እንዳ ኢንኮደ ጀሚረ። እወ። እንዳ ኢንኮደ ስለ ስርዓት ይኸይድ ይኸይድ፣ እንደገና ኣብታ ዝነበርኩዋ ዱር ከዓ ተመሊሸ። ኣብታ ናይ ስኽራን። ኣሎ። ሓይሉ ኣሎ። እወ። ምስቶም ኣለና ዝበሃሉ ዓዲ ኩሉ ትፈልጥ እዩ። ምስኦም እዩ። ሽዑ ንማትኣ እዋን ባህሊ ክትከብር ከላ ሲኔማ ኦድዮን ናቱ ቲከት ቆረጽ ማለት ትኬት ቆረጽ። ከይገፋፋዕ ሰብ መበልቲ። ጉብዝና ከዓ ነይርኩም። ጉብዝና ከዓ ሓፂን ከዓ እንዳ ሓጎስ እየ ዘልዕል። ሓፂን ተልዕሉ ነይርኩም ኢኹም። ሕራይ። ካብኡ እዛ ኣስመራ ኣይትፅርኒ እየ። እኸይድ ክብል እንዳ ኢንኮደ ምስ ገደፍኩ ድሕሪ ዓመት 2 ዓመት ክኸውን ሲነማ ኣፍሪቃ ፎሪዳ ኣዝማራ እዮም ዝብልዎ ብጥልያን ካብ ኣስመራ ወፃኢ ዝኾነት። ምክንያቱ ፖሊሲ የለን ኣብኡ። እንታይ ደኣ ሓያላት ኩሉ ሰብ ካይረብሽ። ቦቲ ናይ ከተማ ትፈልጥ ኢኻ። ቦቲ ሓይሊ ኣለካ። ኩሎም ዕዋሉ ፈልጡኻ እዮም። እንታይ እዩ ክትከውን እቶም ጥልያን ልዕሊ እቲ ግዜ 90 ክቡር እዩ። 90 ቅርሺ ክበሃል። 90 ቅርሺ ብዙሕ ገንዘብ እዩ። 90 ቅርሺ እቲ ግዜ እቲ። ኸይድ ኦሲስ ክላብ ቃኘው። ምስኦም ነግሮ እንዳኾንኩ ጆኒ ዌከር ኣውፅእ ብባኮታት፣ ሕራይ። ዊንስተን ሽጋራ ኣውፅእ። ሕራይ። ከይደ ጁባ ማሚቐ። ካብኡ መን ደልዩኒ? ማሕበር ሲያትል ኣዝመራ። ማትኣ። ማትኣ። ፍቕሪ ናይ ስፖርቲ እዩ ዘለኒ እምበር ካልእ ሓማሴን ኣብ ኮልኮል ንቡር እዩ እቲ ግዜ እቲ። ሕጂ ማትኣ ኣላሚን ኣብ ቴሌቪዥን ንጉሴ መንሰዓታይ ዝብሎ ደራሲ ናቶምኒ ንተጋድሎ ሓርነት ፈዳይን ክኸውን ይመፁ። ብኸመይ እዮም ሕጂ መፂኦም እዚኦም? ይፈልጡኒ እዮም። እወ፣ እቲ ዕላልኩም ኣለዎም። ተጋድሎ ሓርነት ውድባት እዮም። እወ። ሕጂ ኣነ ኣብ ኣስመራ ፈዳይን ክኸውን መደብኩም። እወ። ሕጂ እንታይ ይብለኒ ንጉሴ ሃይለ መንሰዓታይ፣ ኣነ ፖለቲካ ድብሎ ኣይፈልጥ፣ ስምዒት ዓዲ ግን ኣለኒ። ዓዲ። እወ፣ እታ ኤርትራውነት ኣላ። እወ፣ ኤርትራውነት ኣላ። ብፍላይ ከዓ ዓዲ እዚኣ። ወዲ ዓዲ ንፋስ ክትንከፍ ኣይፈልጥን ክብል እንታይ ይብለኒ? ካሕሳይ ንዓኻ ደሊና መፂና። እንታይ ደሊኻ? ሽጉጥ ቡምባ ከነምፅኣልካ እሞ ምስ ተጋደል ELF፣ TLF እየን ዝበሃላ ነይረን። መን እያ እቲኣ ተጋድሎ ሓርነት ትብላ? እዎ፣ ምስታ ፀረ ገድሊ፣ ሕጂ ፀረ ገድሊ ትኸውን ዘላ ህዝቢ። እዚኦም ኣንፃር ሃገር ከመይ ገይሮም ዳ ደቂ ዓዲ ንፋስ ይኸዱ ኣለዉ? እወ። ካልእ ፖለቲካ ኣይፈልጥን። ከመይ ገይሮም ይኸዱ? እወ፣ ፀረ ገድሊ እንተኾይናስ ከመይ ገይሮም ይኸዱ ኣለዉ? እወ። እስከ ንኺድ። ኣበይ? ወከዛ። ነረጋግእ። እቲኣ ዛግር ነይራ፣ እቲኣ ወኪ ነይራ። ሕጂ ወዲ ሓወቦይ ቁመና የማነ ማንቱ ይብሎ። ሰመረ ሃብተማርያም ወዲ ዛዕቲ፣ ሓዉ ንቀሻንስ ሃብተማርያም ንብሎ ናይ እስራኤል ዘሎ ሰለስቲኦም ፀንሑኒ ንክልቴና። ዝፈልዮም እንታይ ይብሉኒ? ካሕሳይ ምሳና ኢኻ ትሰርሕ። እዚ ሒዙካ ዘሎ ሰብ ናትካ ኣይኮነን። ናተይ ከም ዘይኮነ ከዓ ጥርጥር ኣሎ። ሕጂ ክስራዕ እንድሕር ኮንካ ንሕና ስለ እንደልየካ ምስ ሳልሕ ጠጦ ከነራኽበካ ኢና፣ ተመለሰ። ሓራይ። ዝኾኑ ኩነታት ኣረዲኦም እዮም። መሊኦም ሳልሕ ጠጦ ተራኺበ፣ ሓውካ እዚ ኢልዎ፣ እወ ሓወይ፣ ሓው። ኣነ ንበይንኹም። ንስኻ ደቂቕ እሱ ፍሩይ ገለ ኢሉ እወ። ቀሊድና። እወ። ኣብኡ ኸይዱ በይነይ እንታይ ክግበር ዘሎ? ተጋዳላይ ሓደ ተፈሊጦም ግን ቀርፅዋ። ተጠንቀቅ። ምሳና እናመጻኻ ተራኸብ። ሕራይ። ኣቐዲመ እዛ ቋንቋ ኣምሓራ ዝብልዋ ኣይፈትዋን። ኣስመራ። ሕራይ። ኣምሓራ ቋንቋ እወ። ጸላእቲ እያ። ብኸመይ ኢኹም ትጸልዋ? ገዛእቲ ምዃኖም። እወ። ግን ፖለቲካ ይፈልጥ። ገዛእቲ ስለ ዝኾኑ ጥራሕ። እወ፣ እወ። መን እዩ ዝዓደና ንብልካ፣ እቲ ዘለና ሓይሊ ከዓ ኣብ ባህሪ መረብ ባሕቲ ባሕቲ ባእሲ ኣሎ ምስኦም። እሶም ደሞዝ ተቐቢሎም ኣብዮም። ክብል ህዝቢ ኣብ 74 ኩሉ ህዝቢ ወከዛግር መፅእ። ካዕዳ። ኣነ እውን መፅእ። እወ። መፅአ ምስኦም ተራኺበ፣ ምስኦም ዘድልዩኒ። ከይደ ኣትየ። ሸይ መራራ ማኪና ረኺበ፣ ኣስመራ ተመሊሰ። ቅንይ ኢላ ኲናት ተጀሚሩ። 75 ሓሊፋ፣ ወርሒ 1 ሓሊፋ፣ ወርሒ 2፣ ኣሕዋተይ ጠፊኦም። ወከዛገርስ ንበላ። 75 ከዓ ዕግርግር ዝነበረሉ ግዜ እዩ ከዓ። ኣዎ። ሽዑ ኩሉ እዩ ዝኣቱ ነይሩ። እወ። ኣነ ግን መኸንድዕ። ኣትየ በዓል ዋራ በፂሐ፣ በዓል ዋራ ምስ በዓል ወዲ ኤፍሬም ረኺቦምኒ። ኣስመራ መቱን። ንኣስመራ ኣገዳሲ እዩ ስለ ዝበሉ። ኖ፣ ኖ። ይምለስ ከዓ ነይሩ ካብቲ በዓል ዋራ ገሊኡ ጸሊእዎም። እንታይ ይብል ወዲ ኤፍሬም? ክጋደል ይብል ንሰሜን። ክምለስ የብል ንደቡብ ተሰሪዑ እዩ። ምስቶም ናይ ሰሜን ተሰሪዐ። ምስቶም ክንጋደል ኢና ዝበሉ። እወ። ኣሎ ተበጊሰ። ኣብዚኣ ተገርመኩም ግን ካብ ዓራርብ ተበጊሰ ስጋዕ ብሊቃ ዝኣቱ 8 መዓልቲ ድኻም ኣይተሰማዓኒ። እንደ ተቐቢለ። ጥሜት ኣይተሰማዓኩም፣ ድኻም ኣይተሰማዓኩም? በቃ ከም ኖርማል፣ ከም ወዲ ኣስመራ። 8 መዓልቲ? 8። ብምንታይ ኢኹም ትኸዱ ነይርኩም? በእግርና። በዚ ተጋድሎ ሓርነት ሰበስ ብሰማእታት ተፀዊኻ ንብል ኢና። ወክረኽቡኻ ይብሉ። ሕጂ ሳሕል ከተማ እዩ ይመስለኒ። ብዕላል። ኖ፣ ኖ። ሳሕልሲ እንዲ ኣደንባስ ዓዳበታው ዓዲ እዩ ይመስለኒ። ፅቡቅ ገዛውቲ ዘሎ። ፕረሲደንት ከዓ ኣብኡ ዝቕመጥ እዩ። እወ። ሓቂ እዩ። እወ። 2 ወርሒ ምስ ተዓለምና፣ ክዳን ካብ ኮዌት መፂኡ ምሸት ክዕድሉና ብመስርዕ ወፂኡ። ኢሳያስ ኣይፈልጥን። ምኽንያቱ ኣብ ሳሕል ከለኹሲ እቲ ገዛውቲ ስለ ዘየለ እሱ ኣብ በላሶ ዘሎ ይመስለኒ። ገና እቲ ሳሕል ከም ዝበጻሕኩም ኣይተረዳእኩምን፣ ኣይተረዳእኩምን፣ እወ። ሕጂ ተሰሪዕና፣ ዘሰፍሉ ዋላ ንስርዕ እሞ ኣጋጣሚ ክልተ በዚ ኸዚአን ዓዝየን ኣነ ሳልሳዮም እስራዕ። ሕጂ ንእስያስ ትፈልጦ። ሕጂ ኣብቲ ዓዳይ ጸኒሑ በለኽ ኢሉ ወፅእ። ከምዚ ናይ ወታደራዊ ውጉዕ ዝመስላኪ ወፂኡ። እስያስ ንበለ፣ እስያስ ንበለ። መን እስያስ? ወዲ ኣፈወርቂ። እዚ መራሒ? እዚ መራሒ? እወ። ዓወት ወይ ሞት። እወ። ቃል ኪዳን። ምኽንያቱ እቲ መራሒ ኣብኡ ክትርእይዎስ ኣይተጸበኹምን ነይርኩም ኣብቲ በረኻ። እወ። ተወዚዐ ሕጂ ናብ ምውዛዕ ራንጎ ዕድል። ኣነ ምስ ረመዳን ኣውሊያ ሸነኽ ቃራ በጺሐኒ ቦታ ኣላ። ሕራይ። ንኸይድ ኣብኡ ኲናት የለን። ሓለዋ። ጸኒሖም 76 ካብ ሰሜን ንደቡብ ኢሎም ኣተወታደ። ብእግርና ወከዛ እዚ መን እዩ ሽሙ ኣቲና። በዓል እምበይሶ፣ በዓል ዝግብ ሓደር ኣላ። ኣብኡ ኣቲና ሕጂ እቲ ናብራ ገድሊ ህዝባዊ ግንባር እንታይ ይጥቀም ሄ ዝበልኩሉ መዓልቲ። ካብ በዓል ጸሎት ጌርካ ኣስመራ ኣቲኻ ህዝቢ ሒዝካ ትወጽእ። ክልተ ግዜ ኣትየ እየ መጫ። ብጠልዮን እዮም። 150 ንኸውን ህዝቢ ኸኣ ኣትዩ። ዘድልየና በዚ ሸነኽ ሆሮብያ ኣውፂእና። ጎባይ ነይረን ካልእ መዓልቲ ነቶም ጎባይ ደርጊ ስለ ዝሃገረን እተን ባርካ ኣይቀረበን። እቶም ጎባይ ስለ ዝሃገረን ነዞም ጎባይ 100 ከብቲ ምስ ሰርሐ እየን ወፂአን። ኣውፂኹመን? ኣውፂአን። ዓላ ወሪደ። ተመሪፅኩም ኢኹም ሕጂ እዚ ስርሒት ተካይዱ? ቦጦሎኒ ሙሉእ። ኩላታ ቦጦሎኒ እያ። ኩሉ። ኩሉ ኣትዩ ኣውፂእዋ። ዝኾነ ናይ ፀላኢ ተፃብኦ ኣየጋጠመኩምን? ኣይተጋጠመን። ኣብኣ እኳ ኣብታ ሓንቲ መዓልቲ ምስ ኣተና እቲ መሪሕነት ዝብሎ ኣይፈልጦን እየ። ምምራሕ መገዲ ጥራይ። ሕጂ ቦጦሎኒ ምስ ኣተወሲ ሸነኽ ማይ ጥምቀት ናህና ምስ ኣበለት ኮማንዶስ ተኩሰን። ተኩሰን ምስ ተኮሳ ሓደ ነገር ኣይተጓዳእናን። እተን ካልኦት ግን ብላዕሊ ነበራ ግን ወፂአን። ንሕና እውን ወፂእና ኣርኪብናየን። ሕጂ ናይ ገምጋም ናይቲ ዝኣተናዮ ክገብሩ መሪሕነት ኣውሊያ እዩ ንዓላ ኣኼባ ተኻይዱ። ኣብዚኣ ሕጂ ንኣውሊያ እንታይ ይብሎ? መሪሕነት ኣለ። ኣውሊያ የሎ። መገድስ እንታይ ትፈልጦ እስኻ? ንዓይ መራሒ ዘይትብል። ኣነ እኒኦ እዞም ጀነራላት ሓደ ሓደ በዓል ሄላ ዘዛረብሉ እዮም ኣብዚኣ መፂኦም። ሕጂ ብጠለንሲ እንታይ እዩ ዝብል ዘሎ? እንታይ እዩ ዝብል? መሪሕ ትብል ዘለኻ፣ መሪሕነት ዲኻ ደሊኻ? ዋይ፣ መገዲ እየ ዝብል ዘለኹ። እወ፣ እወ። ኮይኑ ካብኡ ናበይ ንኸይድ? ተኽሊት በራጊድ ቆማ። ባፀር ኣልከደለ። በራጊድ ቆማ መንተለ ኣርባዕተ በጠለዮን እተን ሰለስተ 51 ተባሂለን፣ እታ ሓንቲ ከዓ 23 ተባሂላ፣ ምስ 23 ንስኻ ንፎሮ ከይዳ ነታ ሸውዓተ ብኡ ደላ ክትቅይር ፎሮ ገፀይ ከይደ። ኣብኡ ተመሊስና ኮሎኛ ማይ ኣጣል ዝተዘምታሉ ኮሎኛ መፃ ኣለዋ እሞ ዲብያ ጌርና ክንሕዘን ኢና። ሕጂ ክልተ ሓይሊ 44 ብሸነኽ ደቡብ፣ ንጽርግያ፣ 23 ከዓ ብሰሜን ንጽርግያ። ሕጂ ተደቢና ሓሾኽ ሓሾኽ እንዳላ እተን ናይ ክሻፋ ንሰምዐን ኣለና። እዋ። ሕጂ ሓላፊ ወዲ ፍላንሳይ እንታይ ይብለና? ነዛ ጽርግያ ተኩሹ ኣውቲስታ ዝቐትል ተኳሳይ ክኣትዋ ኣለዎ። ኩለን መገዲ ዒላ ገመድ ጽርግያ ተሰሪሕለን እዩ። ኩለን ማኪያን ክኣትዋ። እዚ ሓንቲ መኪና መፅያ ሓሊፋ፣ ወዲ ሓወቦይ ኣጋጣሚ ኣብ ጋሕተላይ ምስ መፀ ቡንቶታት ኩሉ ፍንጅሎ ከይትኣትዉ ተነጊርና ኢና። እሰን ተደለየን ዘዘሊለን እተዋ ተባሂሉ። እሱ ዘሊሉ ኣትዩ እግሩ ተቆሪፁ። ኣውቲስታ ግደፉ ኣይተኩሱላ ተባሂሉ። እዋ። እተን ዝበዝሓ ይመፃ ኣለዋ። ምስ መፀት ቀዳማይ ጎማ ተሃሪማ 53 መኪና ቦሶ ፀዓና። ጥሕኒ። እዋ። ጥሕኒ ከዓ ልክዕ ከምዚ ናይ ፀባ ቀደም ዝነበረ ኳድራቶ ተቃሚሙ እዩ ኩሉ። ሓደ ሓደ ሓንትስ ንሓደ። ኩለን ደማ 43 ማካይን ንዒላ ገመድ ኣትየን። እዋ። ዒላ ገመድ ኣትየን ኣብዚኣ ሓደ ዝተሳተፉ ኩላ ማለት እዩ። ካብኡ ዕድል ግዲ ኮይኑ እሳ ኣብ ራብዕታ ኣብ ሓሙሽተ መዓልታ መገባይ ውዒለ መራሕ ሓይሊ መፅዩ መሪሕነት ሓይልን መሪሕነት ጋንታታት ትፅበዩካ ኣለዉ ኣብቲ ማይ ተሓፂብካ ዶ ኢሉ። መገባይ ውዒለ ፀብሒ ሰሪሕና ሒዙኒ ናብኦም ከይዱ። እንታይ ሰንቢደ፣ እንታይ ፈልጡኒ፣ ጀካ መሰቕሲ እንታይ ትፈልጠኒ? እዋ። ኣብዚኣ ወዲ ፍላንሳ ናይ ቦጦሎኒ ለየስቲ 550 ኣብ ትሕቲ ጎረሮ እያ። ካብቲ ጠመንጃ ወርድ። መቸም እቲ ገድሊ ተኣዘዝካያ ግበር መትኮል እኒ ከምዚ ዝበሃል የለን። የለን፣ እወ። ኣብ ተዋጋእቲ ዋላ ከስራ ስለኸተ ኢሉ እኳ ከስራ ናይ ሓስብ ናይቲ ውድብ ንዑ ክትገብር ግን ትኣምን። እቲ ውድብ ክትኣምን ኣለካ፣ ፅንዓት ክህልወካ ኣለዎ፣ ትእዛዝ ከዓ ከተኽብር ኣለካ። እዚ ናይቲ ውድብ ምሳሕን ድራርን ነቐፌታ። መቸም ሓራይ ኢለ ተቐቢለ ንባፅዕ። ሕጂ ደድሕሪ ሰራዊት ኢኻ ትኣቱ። ባፅዕ ተኹሲ ተሰሰ። እዎ፣ እቲ ሕጂ ከመይ ኢኻ ትገብር? እቲ ቅድም ኮይኑ ዝዋጋእ ዘሎን እቲ ስንቂ ዘቕርብ ዘሎን ኢድን ጓንትን። ከይፀምየካ፣ ከይሰብለካ፣ ከይፀምኣካ ኢኻ እተን ዘድልይኦ፣ ካብተን ዘለዋ ምሳኻ ተቕርበሉ። ሲሚንቶ ፋብሪካ ኸድና፣ እንታይ ከኣ ነይሩ ናብኡ ኣይገደፈናን። ዋላ ኩሎም እቶም ናይ ቦጦሎኒ እቶም ንቦጦሎኒ፣ ንቦጦሎኒ ኢልካ ትሓዝአሉ፣ ትሓብኦ። እወ። ተብል። ኩሉ ከለሲ ከምኡ ኣሎ። መስርሕ ሰብ ትኣቱ፣ ትኸፍቶ። በርበረ ዝጸንሓካ ገለ ትሓቁ። ጽምው ምስ በለ ተውጽኦ ንዕዕን ትበል። ነታ በጠለን ኢኻ። ከም ናይ ስጋ። ትሰር። ከምኡ እዩ። ከምኡ እንዳና ባጽዕ ተወዲኣ፣ እንደንጎሎ ተገምጢልና። እንደንጎሎ እውን ከምኡ። ስጋዕ ሰይድሺ በጺሐ። ካብ ሰይድሺ 31 ቆይማ ኣላ እሞ ሰባት መራሕቲ ዝኾኑስ ኣድልዩና ኢሎም። ከምቲ ዛንታ ዝፈልጣ እምበር ኣንቢበ ኣይኮንኩን። እወ፣ ሓለፍቲ። እወ። ከምዚ ኢሎም ከምዚ። ሕጂ ዓውዲ መፀሪ ኣነ ሓለቃ እሳ ባሮንተ እያ ከይዳ። ከረን ከይድና ካብ ከረን ሓሊፋ ኣላ ኢልና ራማ ኣፋ ባሮንተ ረኪብና። ኣብኡ ብዙሕ መዓልቲ ኣይነበረን፣ እቲ ተኹሲ ተጋድሎ ሓርነት ገዲፎማ ከይዶም፣ ሰበት ዝበሃል ነይሩ እውን ገዲፍዎ፣ ፀላኢ ከዓ መፂኡ፣ ኣበይ ንመፅእ? ኣብ ድልኩ ጋርሳ። ኣብኡ ንመፅእ፣ ፀላኢ ከዓ ሕጂ መፂኡ በዚ ላዕሊ በዚ ዘሎ ሕጂ ከርክብ ኣሎ። ክርክብ ከሎ ግን እናኸልከለ እናተወ ኣብ ድሉ ፅዕፅዕ ኮይና። ሰለስተ መዓልቲ ፅዕፅዕ ኮይና። ዕረፍቲ ዘይነበሮ። ሰዓት 7 እታ ራድዮ ካብዚኣ ከረን ሓሊፍኩም ሕደሩ። ለይትን መዓልትን ለይቲ ከይድ ሓዲራ ሰዓት 6 ሰጊራታ ንኸረን 48 ኣብኡ ብርቱዕ ተጋጢሙ። ምኽንያቱ በዓል ኣፍዓበት ኣየድለቓን፣ ጽበየን ኢኻ ዘላ። ኣብኡ ብርቱዕ ኲናት ተካይዱ። ካብኡ ዓጎምቦሳ ዝበሃል ጎቦ ኣሎ፣ ጸባብ ኮማንዶስ ዝተብህሉ። እቲ ጎቦ ልክዕ ሜዳ፣ ፍርቀን እሰን ተሰቒለን፣ ፍርቅና ንሕና ናበን፣ እሰን ፍርቂ ሒዘኖ፣ ንሕና ፍርቂ ነዛ ጎቦ። ጋንታ ሒዘ ስለ ዝነበርኩ ኣይተላለኽዋን እታ ጋንታ። በዚ ሽማ ከማን ኣይፀሓፍኳን። ምኽንያቱ ግዜ የለን። ካብ ሰዓት 9 ትኸውን ሰለፍ ሕሸም። ሰለፍኩም ተሃሪምኩም? ኣብዚ መፅያ ሓ ብፅዕሰይ ተኻቢሎም ዕንጨይቲ ገይሮም ሕክም። ናብ ቦጦሎኒ ከደ፣ ቦጦሎኒ ከዓ ናይ በሰት ካብኡ ንቀጣን፣ ቀጣን ከይደ። ኣብኡ ናይ መዓንጣን ናይ ርእስን ስለ ዝበዝሐ፣ ነዞም ናይ እግሪ ኮፍ ምስ ኣበሉና፣ ጸጊኑ። ጸጊኑ። ሕጂ እግረይ ከምዚ ጸጊና። እንደገና ካብዚ ኦፕሬሽን ገይሮም፣ ትራክሽን ስሒቦም፣ መሬት ከም ትረግጽ ገይሮም። ካብኡ ናብ ኣሃዱታትና ተመሊስና፣ ደብረ እመን ነይረን መጺና፣ በዓል ተኽለ ሃብተስላሴ ገረግር ነይሮም፣ ኣውርድዎ። ስደድዎም። ካብኣ ጽሕፍ ጽሕፍ ኣቢሎም ናብ መስፍን ሓጎስ ኣብ ቆጠባ። ቆጠባ፣ እቲ ናይ ሎጂስቲክ ስራሕ ከኣ ጸኒሕኩሞ ኢኹም? እወ፣ እዚ ቆጠባ፣ እቲ ናይ ፋብሪካታት ዝነበርኩ ሽዑ፣ እዚ ስራሓት። ሕጂ መዓስ ዓመተ ምህረት ነይሩ እዚ ናብ ቆጠባ ክትኣትዉ ከለኹም? ኣብ ቆጠባ 80 ኣብ ኢደ ስራሓት ኣባል ብሓፂ ኮይነ። ማህረምትኹም ሽዑ ኣብ ከመይ ደረጃ ነይሩ? ኣብኡ ኮይነ ሰለስተ ፈረቓ ጎደለ። ሕጂ ኣብኡ ኮይነ ምስ ብጾተይ እንዳሰራሕኩ ካሕሳ ኢሎም ወኪል ናህና ሱዳን ስዋኪን ዝበሃል ነይሩ። ኣብ ከተማ እዩ። እቲ ውድብ ሒዝዎ ዘሎ ሰፊሕ እዩ። 2000 ኮንተኔር ኣሎ። ኣብኡ መጓዓዝያ ኣሎ። ኣብኡ ስንቂ ኣሎ። ኣብ መራፊ እቲ ንኢደ ስራሓት ዝግብኦ ሓፂን፣ እንዳ ሓፂን፣ ዕንጨይቲ እንዳ ዕንጨይቲ፣ ቆርበት እንዳ ቆርበት፣ ኣብ ኮንተነር ጌርካ ንዓራርብ ክሰዱ። ካልኦት ከዓ ኩለን ክፍልታት ነይረን። ህንፃ ነይራ፣ ኩለን ነይረን፣ ከክፍለን ሰዲደ ነይረ። ሽዑ ኣስመሮም ገረዝጊሄር መፂኡ ይረአና። ኣብኡ ኩሉ ክንእተዋ ካሕሳይ ክተርፍ እዩ። ኣብ ኢደ ዝሰርሓሲ ኣነ ተሪፈ። ምስ መን? ምስቲ ውድብ ኮይነ ክሰርሕ። እቲ ናይ ውድብ እየ። እቲ ውድብ ድዩ ዝህበና ነይሩ። ሕጂ ምስቲ ውድብ ኮይነ ኣብኡ የገልግል ይለኣኽ። ኣበይ ድለኣኽ? ፖርት ሱዳን ኸይድ፣ ካርቱም ኸይድ፣ ዘድሊ ተጠልበ ብሜዳ ናብቶም ሓለፍትና መፁ እሞ እሶም ከዓ ንፖርት ሱዳን ንሰዱኻ ውሽጢ ሂቦም ካብ ካርቱም ዝመፅእ እንድሕር ኮይኑ ተንዲኖ ድዩ ደድሊ፣ ራሜራ ድዩ ደድሊ፣ ብብዝሒ ትሕተት። ኣብ ውሽጣ ፖርት ሱዳን ህቡኻ ሒዝካያ ናብቲ ኤምባሲ ኢኻ። እቲ ኤምባሲ ሪኡ እቲ ዘድልየኩም ረኣዩ ይብላ። እቲ ዘድልየና ንርኢ፣ ረኺብና ንብሎ፣ ንወስድ፣ ነቲ በዓል ንብረት ካብ ኤምባሲ ከይዱ እዩ ሰልዲ ወሲዱ። ክንድዚ ተወሲዱ ኢሉ ሂበና ረሲት። ንሕና ንሞ ነቲ ኤምባሲ መደቀሲና ንኩሉ ኣብኡ እዩ። ክንመፅእ ንሱ ከዓ ተፃዒኑ መፅዓኒኡን ገለን ንሰዋኪና ከምዚ እንዳልና ናፅነት መፅያ። ፅቡቕ። ሕጂ ቅድሚ ናብ ምምፃእ ናፅነት ምስጋርና ኣዝዩ ብዙሕ ኲናት ተሳቲፍኩም ኢኹም። ክሳብ ከቢድ ማህረምቲ እውን በፂሕኩም እሞ እታ ዝኸበደትን ተራር ትብልዋ ኲናት ኣየነይቲ እያ? እታ ተሳተፍኳ ሩባ ዓንሰባ። እታ ዝኸበደት ናይ ሩባ ዓንሰባ እያ ነይራ። ከመይ እያ ነይራ? ዋላ እታ ኲናት ምክንያቱ ፀላኢ መፅእ ኣሎ። ምዝላቕ ኮይኑ ይንህር እዩ ዘሎ። ንስኻ ከዓ ትከላኸል ኢኻ ዘለኻ። ተዘይተኸላኺልካዮ ክስዕር እዩ ክኸይድ። ባዕላ ሓበሽካ ጌና እያ ዘለዋ። ናፃ ክወፃ ኣሎ። ኣብኡ እናተኸላኸልካ እታ ዝኸበደት ንሳ ኢኹም ትዝክርዋ እታ ዝኸበደት? እታ ዝኸበደት ተጋጠመትኒ ንሳ። ምክንያቱ ስጋዕ ኣድሊቕካ ወድእ ዝብለካ ኣብኡ ውቡእካ ትመፅእ። ስለዚ እታ ዝኸበደት ዝተሳተፍኩማ ኲናት ናይ ሩባ ዓንሰባ እያ ነይራ። ፍሉይ ተዘክሮ ኸ ናይ ብፆትኩም ድዩ? ዋላ ብፍሉይ ትዝክርዎ ኣብቲ ናይ ቃልስኹም ጉዕዞ ሲ ምስ ብፆትኩም ዘጋጠመኩም ድዩ? እንታይ ኣሎ እስከ? እወ፣ እንታይ ንዝክሮ? ተሰማሪዕና ሕጂ ኸ ንበላ ኣሚንናሉ ኣለና። እወ። ግን ትኸይድ ኢኻ ዘለኻ። ኣብ መዕረፊ ከይበፃሕካ እምበር ኣብ መዕረፊና ምስ በፃሕና እኮ ረጊእና። እዚ ዓቢ ስምዒት እዩ። ባዶ ከም ከማይ ኣይሰኣን ስምዒት ሓዳር። ካብ ከተማ ወፂእኻ ሕጂ ከዓ ንበረኻ ትውድብ ሒዝዎ እዩ። ኣብቲ መዕረፊኻ ዝግ ምሰልካ ግን ይርደአካ ሽዑ። ትቕበሎ። ትቕበሎ። ተቐቢልና። ፅቡቕ። ሕጂ ሰውራ ኤርትራ ምስ ካልኦት ሰውራታት ብምንፅፃር ከመይ ትገልፅዎ እስከ? እንድዒ ይበሃል እንድዩ። ካምቦድያ ኣላ፣ ቬትናም ኣላ። ቪኤን ኣብቲ ምረት እውን ሰውራ ቻይና ማኦ ከሎ ከቢድ ከም ዘሕለፉ ታሪክ ንፈልጥ። መወዳድርቲ ኣብ ኣፍሪቃ ግን ብህዝባዊ ግንባር ኣይመፀን። ኲናት ኩሉ ኲናት ኣሎ። ኣሎ፣ ኣሎ። መሪሕነት። ዝእምን መሪሕነት። ዝእምን መሪሕነት እንተኾይኑ ኸዓ ክትኣምን ዋጋ ክትከፍል ግዴታ ኸውን። ትሪኦም ኣለኻ ወድቁ ካብዚኦም ነበሊፀ ብሰውራ ኣነ ካብቲ ዝፈልጦ ኣብ ዞባናስ መወዳድርቲ የብሉን። ሳብ ሕጂ። ፅቡቕ። ኣብኡ ከለና ክንትንክፎ ዝደሊ ኣርእስቲ ተራ ሓፋሽ ውድባት ማለት ብጀካቲ ኣብ ሰውራ ዝካየድ ዝነበረ ቃልሲ ሲ ኣብ ሕምብርቲ ፀላኢ ኮንካ ንፀላኢ ንምድኻም ብዙሕ ቃልሲ ተኻይዱ እሞ ተራ ሓፋሽ ውድባት ኣብ ምዕዋት ቃልሲ ከመይ ትገልፅዎ እስከ ንስኹም? ቀዳማይ ኣርእስቲ ተቐዳማይ ተወፋይነት። እቲ ተወፋይነት እሱ እንተዘይሰርሕ መፍትሒ ናይ ፖሊስ ከፊትካ እሱራት ተውፅእ። እዚ ምዝናይ ኤርፖርት ኣቲኻ ነፈርቲ መን ዝሰርሖ? ዋላ እቲ ዓንተወይ ዝገለፅኩልኪ ኣስመራ ንኣቱ ንወፁ እኮ እሶም እዮም ምዕድልዎ እዩ እቲ ቦታ። ወላ እቲ ስርሒት ናይተን ኣሓ ዝበልናዮ ኩሉ እሶም እዮም። እሶም እዮም። እሶም እቲ ሓበሬታ እሶም ኣለና እዚ መገዲ በዚ እተው በዚ ኣለና እሱ እኮ እዩ። እሱ እቲ ንሰውራ ሓደ ዓይኑ እሱ ኢለ ኣምን። እወ። ከም ሓደ። ናይ ብሓቂ። እዚ እንታይ እሱ እኮ እዩ ሰውራ ኤርትራ ዘርክብ የለን ክንብል ከለና ድምር ናት። ፀላኢ በዓል ነቢያት እኮ ኮሎኔል ቀሲል ኢና ንወፅእ። ኣስቡድዋሽ ኤርፖርቱ ክትኣቱ ናይ ብሓቂ ንሱ ከማን ይኸብድ። ትኸብዲ ኣሎ። ፍቕሪ ኤርትራ ከዓ ኣሎ። ሃገራውነት። ኣሎ። ሃገራውነት። ሃገራውነት ብጣዕሚ። እዚ ከዓ ኣብዚ ብፅሒ እዚ ከዓ እዩ ክሳብ ሕጂ ክንደይ ፈተና ገይሮም እኮ እዮም እዞም ጎደቦ። እዎ ገይሮም። ጎደቦ ክልተ ዓይነት ኣሎ። ጎደቦ ናይ እኽሊ ኣሎ፣ ጎደቦ ናይ ኲናት ኣሎ። እዞም ጎደቦ ሕጂ ሓቂ በዚ ዝሓተትከኒ መማዘንቲ የብሉን። ኣነ ዘይኮነስ ዋላ እቶም ሊቃውንቲ እውን ኣሎ እንተዝብሉንስ ምሓተትኩም ብኸመይ? ናይ ብሓቂ። ተመሊሸ ምሓተት። ከመይ? ዝገርም እዩ። እወ። ንሞት ዝጎይ ኤርትራ እኮ እዩ። ሰላም መሪሕነት ክሳብ ሕጂ ገሊኦም ዝስርሑ ፍንጥሑ፣ ገሊኦም ሃገር ዋላ ዘንዶምና ዝስርሑ ፍንጥሑ ሰብ ይኾኑ፣ ሰብ ይምህሮም፣ ካይመሃሩ ተመሊሾም ባእሱ። ደናቁር ኣፍሪካ ደንበ ብዑር ንዚኦም እዮም ማለት። እወ። ኣብ ሜዳ እኳ ባይቶ ኣፍሪካ ከመይ ኣሎ እንተኢሎምና ደንበ ጋዋኖ ኢና ንብለን። ኣጋጣሚ ጋዋኖ በዚ ሃገር እዚ መሪሕነት እዚ ደላይ ሰላም። ያው ሓቂ። ግን ጥልያን እንታይ ይብሉ? ቺቾ ቲዞ ኦርዞሚ በይንካ ኣድጊስ ስገም ተሃብካዮ ንድሕት። ከምኡ ኢና ትረክብ። ሰብ ትገብሮም ደይ ሰብ ኮይኖም። ነቶም መሪሕነት ንዕኦም ሕልዎ እንደገና ክቐትሉ። በዓል ኣብይ ዝገብርዎ ዘለዉ ሕጂ ግብሪ። ክንዲ ኣጆኻ ኢሉ ዘብፅሖ ተገምጢሉ ከም ዝኸርዮ እንታይ ፅምብላሊዕ ትትኾ ንዑ ክትወ ፅምብላሊዕ ኮንካ ንኣምሓር ኣይኮን ተፈጥሮ በዚ። ናይ ብሓቂ ሳላቲ ከምዚ ክትብልዎ ዝፀናሕኩም ሓያል መሪሕነትን ኣብ ሜዳ ዝተቓለሰ ህዝቢ ኣብ ሕምርቲ ፀላኢ ኮይኑ እውን ተቓሊሱ ብሓፈሻ ህዝቢ ኤርትራ ነዚ ነስተማቕሮ ዘለና ንፋስ ናፅነት ክነስተማቕር በቒዕና ኢና። ሕጂ እውን ከምዚ ትብልዎ ዘለኹም እቲ ፈተነታት ገና ቀፃሊ እዩ። እዚኣ ህዝባዊ ግንባር እያ። እዚኣ ሓፋሽ ህዝቢ። ናይ ብሓቂ። ኣጣቂዑ ድምፂ ካብዚኣ ወፃኢ የላ። እዚ ህዝባዊ ግንባር እዚ እዩ። ህዝቢ ኤርትራ እዚ እዩ። እቲ ታኺ ናቱ ሓንቲ ህርመት ትፈጥር። ናይ ብሓቂ ኣቶ ካሕሳይ ፅቡቕ ዕላል ተመክሮ ኢኹም ማዕሊልኩምና። ብዓቢኡ ብምኽንያት እዚ ኣብዚ ቀረባ ግዜ ነኽብሮ በዓል ናፅነት መበል 35 ዓመት ማለት እዩ። ንዕኡ ምኽንያት ብምግባር ኢና ነዚ ዕላል ነካይዶ ዘለና። ኣቐዲምኩም ጥቕስ ኣቢልኩማ ፀኒሕኩም፣ ድሕሪኡ ናፅነት መፅያ ኢልኩምን እሞ ናፅነት ክትመፅእ ከላ ኣበይ ነይርኩም ሽዑ? ስዋኪ። ድሕሪ 3 ወርሒ 130 ኮንተነር ሒዘ ብሰላም መፂኣትኒ። ኣበይ ልክዕ ኣብኣ ኢኹም ሰሚዕኩማ ሕጂ እታ ብስራት ናይ ናፅነት? እንታይ ተሰሚዐኩም እስከ ሽዑ? እሳ እዩ ትድንዝዝ እያ። እቲ ኣብ ኣእምሮና ዝነበረ ኣስመራ ከይፈረሰት ከመይ ገይራ ናፅነት ክትመፅእ እዩ ኣብ ሓንጎልና ፀኒሑ። ኣስመራ ዶክተር ጊዮርጊስ ነይሩ ምሳይ። ኣስመራ ተታሒዛ ትበልና እሞ ምንጥል ቢልካ ምትሓዝ ነንሕዘልና ምንጥል ቢልካ ኣስመራ ትሕዛ ዝበልናሉ ሽዑ። እዋ ኣይትኣምኑ ዲኹም? መዓስ ኣሚንና? ንግሆ ካብ ቦርት ሱዳን 30 ዝኾና ማካይን መፅየን ኣብኡ ምስ ኣኹደዳ ኣብቲ ካንሸሎ ኣዛ ብዓቅባያ መፅያ። ኣነ ዝበልኩ ብዓቅባያ ኣስመራ ትሕዝ። ሕጂ እቶም ሓለፍቲ ከይዶም ንዓይ ምስ ካልኣየ ገዲፎምኒ። ድሕሪ 3 ወርሒ መርከብ መፂኣኒ ሒዘዮ ባፅዕ ኣትየ። ካብኡ ነዚ ግን ባፅዕ ክኣቱ ከሎ ንብረት ናይ መጓዓዝያ ማለት እቲ ኢንዱስትሪ ዝበሃል ሕጂ የለን። ቆጠባ ናይቲ ውድብ ጥራሕ እዩ ዘሎ ኣስመራ። እንታይ መኺርና? ኣብ ሓሳብ ዘምፃእኽዋ ኮንተነር ሲ ክንሰዶ ኢና። ሰፈይቲ ማካይን ኣለዋ 20 30 ኮንተነር። ባተሪታት ኣሎ ዓሰርተታት ኣሎ። ሕጂ ኣስመራ ነታ ኮንተነር ቁፅሪ እታ መፍትሕ ብምላሳ ኣብታ መፍትሕ ኸዓ ቁፅሪ ናይታ ኮንተነር ኣብታ መፍትሕ መፂና ንቆጠባ ረኪብና መፍትሕ። ንዖም እንታይ ንሕብሮም? ቆጠባ ከድኩም መፍትሕኩም ውሰዱ። ምክንያቱ ኣስማተን ከዓ ተፃሒፉ ኣሎ ኣብቲ መፍትሕ። ቀሊል ጌርኩምሎም እቲ ስራሕ ማለት እዩ። ከይከፍትዎ መገዲ ኣውቲስታታት። ኣውቲስታ ከይከፍትዎ። ከይከፍትዎ። ምክንያቱ ተጋዳላይ ተጠራጣራይ እንድዩ፣ ኮምባር እዩ። ከይከፍትዎ ንዕኦም ኣብታ ንህባ ኢንቮይስ ከይድኩም ኣብ ቆጠባ መፍትሒ ውሰዱ። ይመፁ ተራኺብና ኢና ምስ ቆጠባ ኩሉ ምስ መፁ እዚ ኩሉ ኮንተይነር ብኸምኡ በቦትኡ ብልሓት ኢኻ ትጥቀም። ምክንያቱ ኣብቲ ገድሊ ብፍላይ እኳ ናይ ሎጂስቲክ ኮንካ ከም ናትካ ኢኻ ትፈልጦ፣ ከም ናይ ውድብ ኣይትፈልጦን። ልክዕ ከምቲ ገንዘብካ ከምኡ እቲ ኣእምሮኻ ከምኡ ኸይዱ እዩ። ሓደ ግዜ ስገርመኪ 500 ህቡብቲ ውድብ ኣይነበርኩን፣ ባጽዕ እየ ዘለኹ። ሕጂ 500 ሂቦም ኣይፈልጦን እየ ሰብ። ትብቲ ክገዝእ ሲ ትካል ንውሰድ ኢለ ክልተ ጠጠው ኢሎም ተጋዳላይ ዲኻ ኣለዉ። 110 ሰልዲ ንፈልጦ ኢና። እንታይ እዩ ሰልዲ? ቁሩብ ትይኒ ናይ ሱዳን ንርእዮ ከምዚ ንኮካ ገለ ኢሎም ሰው ዝብሎ ንፈልጦ። እዚ ናይ ኢትዮጵያ እንታይ ሰልዲ ድዩ? እንታይ ንፈልጦ? ኣብቲ ገድሊ ካሊእ ኢኻ ትቕየር። ሕጂ ኣብ ፋሲጋ መዓስ እዩ? መስቀል መዓስ እዩ? ቀዳም መዓስ እዩ? ሰንበት መዓስ እዩ? ኣይንፈልጦን። ሓንቲ ረቡዕ ኣላ፣ ስዋ ጸሚቕካ ትጻወተላ፣ ዕንጨይቲ ተምጻላ፣ ክዳንካ ትሓጽበላ፣ ረቡዕ ብሰንኪ ረቡዕ ሰሉስ ንፈልጣ። ጽባሕ ረቡዕ። ሻርኔታኻ ኩሉ ወጸ። መሪሕነት 5 ሳንቲም ባዕሉ ላዕለዋይ መሪሕ ሰልዲ ቶም ናይ መጓዓዝያ ወይ ባሕሪ ዘለዉ ኣብ ባሕሪ እውን ከምኡ እዩ። ካብ ስዑድያ ገለ ክመፅእ እቲ ኤምባሲ እዩ ዝሰዶ። በዓል ጉራጌ ከይዶም ሲ ሰልዲ ሒዞም እዩ። ካብ ስዑድያ እዮም ዘምፁ ነይሮም። ሰልዲ ይፈልጥዎ እዮም። ብወረቐት ትመፅእ ንብረቶም። ተጋዳላይ ሲ ካብ ጫፍ ስጋዕ ጫፍ ላዕሊ ሰልዲ። ሕራይ፣ ገዲም ተጋዳላይ ኣቶ ካሕሳይ ገረዝግሄር፣ ከምዚ ኣቐዲምና ክንብሎ ዝጸናሕና፣ ብምኽንያት እዚ ክቡር በዓል መበል 35 ዓመት መዓልቲ ናጽነት ኢና ነዚ ዕላል ክነካይዶ ጸኒሕና። እቲ ታሪኽ ኣዝዩ ብዙሕ እዩ። ኣብ ክንዲ ዘኤን ደቓይቕ እውን ተዛሪብካ ዝውዳእ ኣይኮነን። ግን ነዚ ዘካፈልኩምና ተመክሮ ናይ ቃልሲ ግዜኹም ንውሉድ ወለዶ ንኽሰጋገር ንዝገበርኩሞ ኣበርክቶ ብልቢ ኢና ነመስግን። ሕጂ ዕላልና ናብ ምጥቕላሉ ገጹ እዩ። ከምዚ ክንብሎ ዝጸናሕና፣ መሪር ቃልስን ገድልን ሓሊፉ እዩ ናጽነት ንምምጻእ። ብድሕሪኡ እውን ገና እቲ ተጻብኦታት ከምዚ ትንክፍ ኣቢልኩሞ ዝጸናሕኩም ቀጻሊ እዩ ዘሎ እሞ፣ ነቲ መንእሰይ እስከ እንታይ ለበዋ ኣለኩም ሕጂ? እወ፣ ክልተ ዓይነት መንእሰይ እዩ ነይሩ። መንእሰይ ናይ ገድሊ ዓውሎማ ዘይጸለዎ መንእሰይ፣ እቲ ተወፋይነት ኣብ ክልቲኦም እዩ። ሓደ ዓውሎማ ንባዕሉ እቲ ሓደ ክጸግብ፣ ሓደ ክጠሚ፣ ሓደ ብማኪና ክኸይድ፣ ሓደ ብእግሩ፣ እዚ ዘምፅኦ ጠንቂ እዚ መንእሰይ እዚ ሃገርካ ብፍረ ፃዕሪ ደም መጀመርያ ናይ ዜና ናይ ደገ ኣፍቃሪ ክኸውን እዩ። ሓሶት ዝበዝሖ እዩ። እቲ ውድብ ዝህቦ ዘሎ ብመልክዕ መጀመርያ እምነት ዝኣመነ ሓዊ ረጊፁ እዩ ዝኣምን። ያ ሓንቲ ሕጊ ወይ እመን ወይ ከዓ ካብኡ ኣሚኖም ከዓ ሃገሮም ሰሜን ዝርከብዎ ሕጂ ድራር ኣዛብእ ካይትኸውን ይሓልዎ። ጽብቕቲ፣ ጽብቕቲ ለበዋ። ማንታ ክልቲኦም ሓደ ካብ ሓደ ማህፀን ተወሊዱ፣ ዋላ ቀዳማይ ዋላ ዳሕራይ ኤርትራዊ ወታደር። ኤርትራዊ ወታደር ኣብ ሜዳ እየ ኣሚነ። ወዲ ተባዕታይ ክልሲ ናቱ ሳንጥኡን ብረቱን ተሰኪማ ኣብ መዕረፊኡ ተብጽሕ ተጋዳሊት። 12 ሰዓት ኬድካ ዘርጋሕ ክትብል ነብሰይ ነብሲ ማተይ ዕንጨይቲ ክንጎጽ ኣቢት ናታ። ብዝኾነ እዚ 24 ጉንበት ናይቶም ዝሓለፉ ጀጋኑ ስም ነዚ ዝኽሕድ ወዚ ንፈ ብነብሱ ነዚኣ ደይውፈ ብነብሱ ጠላዕ ካብታ ብርሃን ኣደ እዛ ባንዴራ እዚኣ ቀጠልያ እያ። ኣብ ማእኸላ ወርቂ ዘላ ሒዛ ንመፀት ነዚኣ ዘይሕሉ ክብረቱ ክበር ሃገርካ ኣዛብእካ ይመፁኻ ሓልዋ። ኩሉ ሓላፋ ክሓልፍ እዩ። ከምቲ ቀደም ሲንጋፖር ክንገብራ ኢና ንብል ክትከውን መዓልታ እንተ ኩሉ መዓልቲ ናፅነት ከዓ መዓልታ ነፃ ናፅነት ክትመፅእ ዝሓስብ ሰብ ኣይኮነን። መዓልታ መፅያ እገዳ እንተተላዒሉ እንታይ ፀገም ዘለዎ እዩ? ሲንጋፖር ክትከውን ደይ ክልተ ሰለስተ ኩባንያ ካብ ኤውሮፓ ገዛውቲ ስርሑ ተጠንቀቁ። ኣብ ዓለም ዘደነቐ ተኣጊዱ ከሎ ኣሜን ደይብል መንግስቲ እዩ። ሓቂ ብሓቂ እንጂ ርሑስ ኣውደ ዓመት ይግበረልና። ኣሜን። ንስኹም ከዓ ሓቂ ሃገርኩም ንፅባሕ እንታይ ክኾነን እንታይ ኢና ክትሕዙና ወለድና ኢልኩም ምሕታትኩም ሰብ ዓቕሚ እኳ ኣለዉ፣ ግን በቲ ዓቕምና ኣጆኹም። የቐንየልና፣ የቐንየልና ገዲም ተጋዳላይ ኣቶ ካሕሳይ ገረዝግሄር። ደጊመ ደጋጊመ ብስመይን ብስም ተኸታተልትን ብልቤ ዘመስግን፣ ርሑስ በዓል ናጽነት ድማ ክብለኩም ይፈቱ። ዕድመን ጥዕናን ይሃበልና። ክቡራት ተኸታተልቲ ሲነማ ሰመረ፣ ንሎሚ ዝበልናዮ መደብ እዚ ክትከታተልዎ ዝጸናሕኩም እዩ ነይሩ። ደጊምና ደጋጊምና ንመላእ ህዝቢ ኤርትራ ኣብ ውሽጥን ወጻእን ብፍላይ ድማ ንሓይልታት ምክልኻል ኤርትራ ርሑስ መበል 35 ዓመት መዓልቲ ናጽነት እንዳበልና መደባትና ሼር፣ ላይክ፣ ኮመንት፣ ሳብስክራይብ እናገበርኩም ተኸታተሉ። ኣብ ቀጻሊ ብኻልእ መደብ ክሳብ ንራኸብ ሰላም።